جنة مسحب كاني بكاني خمحا توسخي منيو. سلام تخاتعتلت يوتيوب شانل الوال تقراي كمينيكم كميكنيكم انا سلام يا እግዚአብሔር ይመስገን ከምታ انا سلام ዘለኹዎ ኣብ ዘለኹምጎ ሰላም ፍቅርን ጥዕናን ይምነወልኩም ከም እንደገና እንኳ አጽሐና አውጽሐኩም ናብ ሸብዓይቲ ሰንበት ኒቆዲሞስ እንኳ አውጽሐኩም አውጽሐና እግዚአብሔር አምላክ በሰላም ጀምሮ በሰላም ይፈጽመና። هلا እንደገና ሰብስክራይብ ዝገበርኩም በጣም የዝፈትወኩም በጣም የዛኸወረኩም ሬታኩም አይፈልየኒ سبسكرايب زي قواركم لايك شير كومنت سبسكرايب إننا قواركم أباراتعني كلكم يدلي خاول ما عند خال نيقوديموس ناي شابعت السنوات نيقوديموس زبل يحيز لكم مزينهم نيقوديموس زبل قال نيقيخم أول ديمو كاب زبل كلته غريكاوي زبل يكرتا غريكاوي قال زما صفونو كترجم كله خا حزبا وحوات وي سعر حزب مالت إيو እዚ ስም እዚ ብግሪካውያን ኮነ በይሁዳውያን ልሙድ ስም እኳ እንተነበረ ብዘይካ ኣብ ወንጌል ዮሐንስ ግን ካብ ካሊእ ኣይተጠቐሰን። ኒቆዲሞስ ከዓ ንዘይተረድኦ ከይተሰከፈ ብምሕታት ዝፍለጥ መምህር እዩ ነይሩ። ብዙሓት ሰባት ንኣምላክ ክሓትዎ እኳ እንተዘይጸልኡ ነቲ ኣምላኽ ዝሓትቶ ሕቶ ግን ክምልሱ ኣይደልን እዩ። እዎ ኩሉ ሰብ ንኣምላክ ክሓቶ እምበር ነቲ ኣምላኽ ዝሓተቶ ሕቶ ኩሉ ክምልስ ዓቕሚ እውን የብሉን። ብዛዕባ እዚ ኣቦና ኢዮብ ከምዚ ይብል፣ ሰብ ምስ ኣምላኽ ክሟገት እንተዝደሊ 1000 ሕቶ እንተዝሓቶ ካብኣተን ሓንቲ እኳ ክምልስ ኣይምከኣለን። ኢዮብ 9:3 ብዝኾነ ንሕና እኮ እንተዘይሓቲትናዮ ክንምልስ ዓቕሚ እንተዘይብልና ንሱ ግና ዓቕሚ ክህበና እንታይ ኢልና ክንምልሰሉ ከም ዘለና መምህርና ክገልጸልና ይክእል እዩ። ክምህረናን ክገልጸልናን ይኽእል እዩ። ምክንያቱ ሓዋርያት እውን ሰባት ንወዲ ሰብ መን እዩ ይብልዎ ዝብል ሕቶ ምስ ሓተቱ እንታይ ኢሎም ክምልስሉ ከም ዘለዎም ኣምላኽ ገሊጹሎም እዩ። ስለዚ ነቲ ኣምላኽ ዝሓተተና ሕቶ ካብ ገዛ ርእስና እኳ ክንምልስ እንተዘይክኢልና ኣምላኽ እንተ ገሊጽልና ግን ከም ጴጥሮስ ክንምልስ ይኽእል እዩ። ወንጌል ማቴዎስ ምዕራፍ 16 ፍቅዲ 13 ቁጥሪ 17 ረኽቦ። ብዙሕ ሰብ ንባዕለይ ኣምላኽ ስለ ዝኾንኩ ኣምላኽ ኣየድልየንን እዩ ይብል እዩ። እቱብ በኢየሱስ ክርስቶስ እንኣምን ሰባት ግና ንኣምላኽና ክንሓቶ ኣምላኽ ከዓ ክምልሰልና ንደሊ ኢና። ግን እግዚኣብሔር ከዓ ብቶም ንሓጦን ከም ጽድቂ ዝቆጸርዎ ሰባት ክሓትት ኣይደልን እዩ። ምክንያቱ ነቶም ኣብ ሓጢኣት ኮይኖም ዝሓተትዎ ሰባት ድኻም መጺኩም ኣነ ሕያዋይ እግዚኣብሔር እምሕል ኣለኹ ብኣኻትኩም ኣይሕተትን እየ ኣነ ልዑል እግዚኣብሔር ተዛሪቡ ኣለኹ እናበለ መለሰሎም እዩ። ሕዝቅኤል ምዕራፍ 10:3 ስለዚ ኣብ ኣምላኽ በቶም ኣብ ሓጢኣት ኮይኖም ካብ ሓጢኣት ኣውፅአና ኢሎም ዝሓትዎ ሰባት ወይ በቶም ኣብ ጎደና ጽድቂ ኮይኖም ብዛዕባ መንግስቱን ጽድቁን ዝሓቱ ሰባት እምበር በቶም ኣብ ሓጢኣት ኮይኖም ንምንታይ ከምዚ የገበርካናይ እናበሉ ብዝመራመሩ ህዝቢ ኣይሕጐሱን እዩ። ክሓትዎ እውን ኣይደልን እዩ። ስለዚ መዓዝን እንታይን ተሓትት ምፍላጥ ኣገዳሲ እዩ። ዝበዝሑ ሰባት ክሕተቱ እምበር ክሓቱ ክመሃሩ እምበር ክምህሩ ኣይደልን እዮም። ንሕና ካበየኖት ኢና? ከምዚ ዝፈልጥ ኒቆዲሞስ ብዙሓት ሰባት እኳ ይሓትዎ እንተነበሩ ንሱ እውን ደጋጊሙ ንክርስቶስ ይሓቶ ነይሩ እዩ። ናይ ዘመነ ኒቆዲሞስ ግና ከይተምሃረ ዝተምሃረ ስለ ዝኾነ ክሓትት እምበር ክሕተት ኣይደልን እዩ። ኒቆዲሞስ ጌታና ኢየሱስ ክርስቶስ ክሓቶ ኣይሓፍርን። ንሕና ግን ክንድፍረ ኣድሪ እተኣክል ፍልጠት ሒዝና ብትዕቢት ተባጢጥና ክንነብር ዝወሰና ሰባት ኢና። ሓንቲ መዓልቲ መድረኽ ምስተዋሃበና ብድሕሪኡ ንኩሉ ዓይነታት ሕቶታት እንምልስ ሰባት ኮይንና ዶ ተሰሚዕና? ግን ንሕና እኳ ንእሽተይ ፍልጠት ሒዝና
ምምሃር እንታይ ሓፊርና ኒቆዲሞስ ግና ምስ ብዙሕ ፍልጠቱ ክመሃር ዘይሓፈረ ሰብ እዩ ነይሩ። ንሱ ከምቲ ኣጻብዕቲ ካብ ኣጻብዕቲ እትበልጽ መምህር እውን ካብ መምህር ከም ዝበልጽ ኣጸቢቑ ዝተረድኦ እዩ ነይሩ። ስለዚ ከም ኒቆዲሞስ ንመሃርን ፍልጠት ንምድላብን ክንተብዕ እምበር ክንሓፍር ኣይግበአናን እዩ። ምናልባት ኣብ ቅድሚ ሰብ ምሕታት ዘሕፍረና እንተኾይኑ ግን ሓንቲ መዓልቲ ኣብ ቅድሚ ሰብ ምስ ሓተተና ክንሓፍር ምዃንና ኣይንረስዕ። ስለዚ ኒቆዲሞስ ንኹን። ኒቆዲሞስ ካብኡ ዝበለጸ ብዙሓን መምሃራን ነይሮም እዮም። ግን ናብ ኢየሱስ ክርስቶስ ኣምላኽና ናብኦም ኣይከድን። ንስኻ እውን ሕቶኻ መን ክምልሰካ ይኽእል? መጀመርያ መጽናዕቲ ግበር። ምኽንያቱ ገለ ሰባት ክመላለሱኻ ክልተ ተወሰኽቲ ሕቶ ከሰክሙኻ ይኽእል እዩ። ገለ ሰብ እውን ኣንጻር መጽሓፍ ቅዱስ ክምልሰልካ ይኽእል እዩ። ስለዚ ሕቶኻ ክምልሰካ ዝኽእል ውሕድ ስለ ዝኾነ ንሓላፍ መንገዲ እንተዘይሓተትካ ይሐይሽ። እቶም መምሃራን ንብሎም ዘለና እውን ንኹሉ ሕቶ ክምልሱ ዝኽእሉ ኣይኮኑን፣ ዓቕሚ እውን የብሎምን። ናይ ኩሉ ሕቶታትና መልሲ ዘለዎ ግና ኣምላኽና ጥራይ እዩ። ስለዚ ከም ኒቆዲሞስ ንኾን። ኒቆዲሞስ ንዘይተይረድኦ ደጋጊሙ ዝሓትት እምበር ሸለል ኢሉ ዝሓልፍ ሰብ ኣይነበረን። ሎሚ ግና ብዙሓት ሰባት ከይተረድአና ኩሉ እዩ ተረዲኡና ኣሎ ዝብል እዚ ከዓ ጌጋ እዩ። ምኽንያቱ ኣይፈለጥኩን ምባል ንዘይፈለጥካ ምፍላጥ ፍልጠት እምበር ዕሽነት ኣይኮነን። ብዓብዪ ኣይፈለጥኩን ምባል ከም ትፈልጥ ከገብረካ ከሎ ከይተረድአካ ከሎ ተረዲኡኒ ምባል ግን የደንቁረካ እዩ። ስለዚ ሰባት እኳ እንተዘይሓተቱና ኣምላክ ግን ክሓተና ምዃኑ ፈሊጥና ከም ኒቆዲሞስ ክንሓትትን ክንመሃርን ኣለና። እቲ ንብዙሓት ዘበለ ምላሽ መሃው ኩሉ ሳዕ ድልዋት ኩኑ ዝብል ቃል እውን ብምግልባጥ ኣይንረድኦ እዮ። ቀዳማይ ጴጥሮስ ምዕራፍ 3 ፍቕዲ 15 መልሲ ንረክብ። ክንረክቦ እናኸኣልና ከለና እውን ብሕቶታት ተወጢርና ክንነብር ጽቡቕ ኣይኮነን። ምናልባሽ ኣእምሮኻ ንዝሓተተካ ሕቶ ኣብ ግዚኡ ግቡእ ዝኾነ መልሲ እንተዘይሂብካዮ እውን ከሳቅየካን ከጨንቐካን ክወስን ዘይግባእ ውሳኔ እውን ከም እትውስን ክገብረካ ይኽእል እዩ። ካብዚ ኩሉ ምድሓን ግና ናብቱ ንኹሉ ሕቶታትኩም ክምልስ ዝኽእል ኣምላኽና ንምጻእ እሞ ከም ኒቆዲሞስ ትሕት ኢልና ንሕቶታት ንሱ ከዓ ኣብ ግዚኡ ክምልሰልና እዩ። እግዚአብሔር ኣምላኽ መስተዋዕሊ ልቢ ይፍጠረልና። ብዝነጥበ ብዝወደቐ ብኣፈ ትጓሃን ይተኣረመለይ። ወስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር። እና ኩራታ ኣሕዋተይ ክሽካዕ መጨረሻ ጽኒልኩም ሰሚዕኩም ኣብ መጨረሻ ድማ ርእይቶኹም ኮመንት፣ ላይክ፣ ሸርና ሳብስክራይብ እናገበርኩም ኣባራትዕኒ ስሰናይ ንዓኹም።